ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ንሎማዓንቲ ሒዘልኩም ዝመፀኹ ድማ ብዛዕባ ከመይ ጌርካ ኣኒሜሽን ትሰርሕ እየ። ሕጂ ሎማዓንቲ ከቕርበልኩም እየ ብዛዕባ ብዙሕ ነገራት፣ ፓርት 1 እዚ ከቕርበልኩም እየ ብዛዕባ ከመይ ጌርካ ኣኒሜሽን ትሰርሕ። ሕጂ መጀመርታ ትገብርዎ ኣብ ፕሌይ ስቶር ኣቲኹም ፕሪስማ ሰርድ ኢልኩም ትፅሕፉ ወይ ድማ ፕሪስማ 3D ኢልኩም ትፅሕፉ። እታ ኣፕሊኬሽን ክትመፀኩም እያ። እታ ኣፕሊኬሽን ኣብዚኣ ዘላ ትሪእዋ ዘለኹም እሳ ማለት እዩ። ሕጂ ናብኣ ንእቶ ክንርኢ ፅቡቅ ጌርና ማለት እዩ። ኦኬ፣ መጀመርታ ክነግረኩም ዝደሊ ኣኒሜሽን እንታይ ማለት እዩ። ኣኒሜሽን ክንብል ከለና ሕጂ ተንቀሳቓሲ ምስሊ ኮይኑ፣ ከም ሕጂ ንኣብነት ከም ብባምቡላ ሪኢኹም ትኾኑ ኢኹም ኣኒሜሽን ገለ፣ ከምዚ ሕጂ ንኣብነት ቶም ኤንድ ጀሪ ገለ መለ። እዚ ሕጂ ብኮምፒውተር ዝስራሕ እያ፣ ኣብ ሞባይል ሕጂ ክርእየኩም። ሕጂ ንኣብነት ኣብዚ ኒው ዝብል ዘሎ ትሪእዎ ዘለኹም ኣብኡ ትኣትዉ። መጀመርታ ሕጂ ዘርእየኩም ብዛዕባ ቅርፅታት። ሕጂ ትሪእዎ ዘለኹም ኣብዚ ኣለዋ። ሕጂ መጀመርታ ሕጂ ክነግረኩም ዘላ ኣብዚኣ ላዕሊ ቦክስ ዘላ ትሪእዋ ዘለኹም ናይ ቦክስ ስእሊ። እሱ ሕጂ ዝደለኻ ዓይነት ቅርፂ ማለት እዩ። ሕጂ ንህሊ ኪዩብ ኣሎ፣ ስፌር ኣሎ፣ ፕሌን ኣሎ፣ ሲሊንደር ኣሎ፣ ፒራሚድ ኣሎ፣ ቴክስት ኣሎ። ዝደለኻዮ ቴክስት ትፅሕፍ ማለት እዩ። እዚ ዘሎ ናይ ካልኣይ ዘላ ድሕሪ ናይ ቪድዮ ነገር እዩ። እዚ ናይ መብራህቲ እዩ፣ እቲ ሪከርድ ትገብር ትኾንካ ካሜራ ማለት እዩ። ሕጂ እዚአን ጌርኩም ትኽእሉ። እዚ ድማ ብዛዕባ ምዕባይ ናብ ጎኒ ናብ ታሕቲ ንላዕሊ ምኻድ እዩ። እዚኣ ኣብዚኣ ዘላ ድማ፣ እዚኣ ድማ ናይ ሮቴት እያ። ሮቴት ነገር፣ እዚኣ ድማ መዕበይት መናእሲት ማለት እዩ። ሕጂ ንኣብነት መጀመርታ ሕጂ ዋላ ኪዩብ እንዲ ዘሎ ኪዩብ ነምፃዮ። ኪዩብ ኣምፂናዮ ኣለና። ኪዩብ ሕጂ ንህለ እዚ ኪዩብ ዝብል ዘሎ ትሪእዎ ዘለኹም ሓፍ ኣቢልኩም ሕጂ ራእይዎ። ሕጂ ከምዚ ጌርኩም ሓፍ ንታሕቲ በዛ ቀጠልያ ሕጂ ጠዊዕኩም ንላዕሊ ንታሕቲ ተብልዎ ትኽእሉ ኢኹም። ብሰማያዊ ጠዊዕኩም ንጎኒ ተብልዎ ትኽእሉ ኢኹም። ብቀያሕ ድማ ንቕድሚት ንድሕሪት ተብልዎ ትኽእሉ ኢኹም ማለት እዩ። ሕጂ ተደሊኹም እዚ እውን ሮቴት ትገብርዎ ትኽእሉ ኢኹም። ኣብዚኣ ላዕሊ ሕጂ ትሪእዋ ዘለኹም እዚኣ ናይ መጠዋወዪት እያ። ኣብዚኣ ተጌርኩም ሕጂ እንታይ ትኾን ሮቴት። ከምዚ ጌርኩም ናብ ትግልብጥዎ ትኽእሉ ኢኹም። ከምዚ ጌርኩም ትግልብጥዎ ትኽእሉ ኢኹም ማለት እዩ። እዚ ሕጂ ግን ኣብዚ ድማ ትሪእዎ ዘለኹ እዚኣ ሕጂ እንታይ እያ? ናብታ ዝነበረታ ሪተርን እያ፣ ናብታ ዝነበረታ ዝመልሳ። ሕጂ ከምዚኣ ኢላ፣ እዚኣ፣ እዚኣ፣ ከምዚኣ ኢላ ነይራ ማለት እዩ። ሕጂ እዚኣ ሓንቲ ድማ እዛ ናይ መወዳእታ ሕጂ እንታይ ትገብርዋ እዚኣ ኸ? ትጥውቕዋ። እዚኣ ድማ ርእይዋ ሕጂ መዕበይት መናእሽቲ ትሪእዋ ዘለኹም ኣብዚኣ ኢላ ዘላ ሕጂ ርእይ ናብ ዝተዓቢ እያ። ተዓቢ ኣላ። ከምዚ ጌርኩም ድማ ተንእስዋ። ከምዚ ጌርኩም ተዕብይዋ። ሕጂ እዚ ዋላ ሪስታርት ትብልዎ፣ እዚ ከምዚ ንላዕሊ ተንውሕዋ። ከምኡ ጌርኩም እዚ እውን ናብዚ ከምዚ ጌርኩም ተንውሕዋ ትኽእሉ ኢኹም ማለት እዩ። እዚ ከምዚ ጌርካ ትገብሮ ማለት እዩ። ሕጂ ስፌር ኣሎ፣ ገለ ኣሎ። ሕጂ ሎማዓንቲ ዝሓሰብክዎ ከመይ ጌርካ፣ ሕጂ ድማ ከመይ ጌርካ ነዚ ሕጂ ዋላ ከም ዝደለኻዮ ጌርካ ቅርፂ ተውፀሉ ትኽእል ኢኻ ማለት እዩ። ሕጂ ዋላ ኣብዚ ኣቲኹም እዚ ወይ ድማ ኣብዚ ሕጂ ትሪእዎ ዘለኹም ሕጂ፣ እዚ ሕጂ ንኣብነት ዋላ እዚ ሕጂ ፖዚሽን ዝብለና ዘሎ እዚኣ እያ። እታ ፖዚሽን ትሪእዋ ዘለኹም እዚኣ እያ። እዚኣ ላዕሊ ዘላ እሳ ፖዚሽን። ሕጂ ፖዚሽን እዚ ምጥዋይ ገለ መለ ሕጂ ራእይዎ፣ እቲ ቁፅሪ ይቀየር ኣሎ። ናብዚ ሕጂ ክንገብሮ ከለና ይቀየር ኣሎ እዚ መወዳእታ ማለት እዩ። እዚ ሕጂ ዋላ ኣብዚ ብቁፅሪ ጌርኩም ትፅሕፍዎ እውን ትኽእሉ ኢኹም። እዚ ሕጂ 50 ተይልናዮ ናብቲ ከይዱ ኣሎ ብጣዕሚ ማለት እዩ። ራእይዎ። ብጣዕሚ ከይዱ ኣሎ ናብ እዚ ዋላ ናብ ገዛ ከይዱ ኣሎ ማለት እዩ። ከምኡ ጌርኩም ሕጂ ክትረኽብዎ ትኽእሉ ኢኹም ማለት እዩ። እዋ ኣብዚ ንህለት እዚኣ እያ። ሕጂ እዚኣ እያ ማለት እዩ። ትሪእዋ ዘለኹም ኣብዚ ንህለት እሳ ሕጂ ኣብዚ ሪተርን ኢልኩም እዚኣ ጌርኩም ትመልስዋ ትኽእሉ ኢኹም። ናብታ ዝነበረታ ማለት እዩ። ሕጂ ኣብዚ ጌርኩም፣ ሶሪ። ጌርኩም ተቕርብዎ ናብዚ ሕጂ። ንኣብነት እዚኣ ሕጂ ከመይ ጌርኩም ሕጂ ሴቭ ክትብልዋ ትኾንኩም። ሕጂ ንኣብነት እዚኣ ትሪእዋ ዘለኹም እዚኣ ሰለስተ ሕንጣጥ፣ ሰለስተ ላይን ዘለዋ፣ ሕጂ እዚኣ ሴቭ ትብልዋ። ሴቭ ክትብልዋ ከለኹም ሽም ትጽሕፉ ኢኹም። ሕጂ እንታይ ንበላ ዋላ፣ ቱቶሪያል ኣኒሜሽን ማለት እዩ። ቱቶሪያል ይኸውን ማለት እዩ። ሽዑ እዚኣ ሰለስተ ዕንጣ ኣብዚ ሆም ትብል ዘሎ ትሪእዎ ኣለኹም፣ ሆም ኢልኩም ሕጂ ትመፅዋ። ከምዚኣ ጌርኩም ኦፕን ትብልዋ ትኽእሉ ኢኹም ማለት እዩ። ሕጂ እሳ ንህለት መፅያ ኣላ። ሕጂ እንታይ ሕጂ ከመይ ጌርና ቅርፂ ነውፅእ ኢና ኢልና። ሕጂ ቅርፂ መውፅኢ ድማ ከርእየኩም እየ። እዚኣ ሕጂ ጥውቕዋ። ጠዊቕኩማ ዶ ኣለኹም? ሕጂ ቅርፂ መውፅኢ ብዙሕ ዓይነት ቅርፂ መውፅኢ እንትዘሎ እዚኣ ሕጂ ትሪእዋ ዘለኹም። ሕጂ ረእይዋ ነዚኣ ንበይና ሕጂ ሓንቲ ነቑጣ ኣለዋ። ኣብ ሳይዱ ሓንቲ ነቑጣ ኣላታ። ሕጂ ከምዚ ጌርኩም እዚኣ ከምዚ ጌርኩም ተዕብይዋ፣ ተንእስዋ፣ ተዕብይዋ፣ ተንእስዋ ትኽእሉ ኢኹም። ከምዚ ጌርኩም ትሪእዎ ኣለኹም ዶ? ንከታተል ጽቡቅ ጌርና ከምዚ ጌርኩም ተዕብይዎ፣ ተንእስዎ ትኽእሉ ኢኹም። እዚኣ ሕጂ ዋላ ሕጂ እዚኣ ከምዚኣ ጌርና እያ። ሕጂ እዚኣ ድማ ከምዚኣ ጌርኩም እዚኣ ድማ ናብዚ ትገብሩ፣ ከምዚ ትገብርዎ ትኽእሉ ኢኹም። እዚ ሕጂ ከም ድሌትኩም ትገብርዎ ትኽእሉ ኢኹም ማለት እዩ። ሕጂ ሪተርን ንብላ ናብተን ናብታ። ኦኬ፣ ከምዚኣ ኢላ ሕጂ መፅያ ነይራ። ካልኣይ ድማ እቲ ዝሓሸ ድማ እዚ ኣለኩም። ሕጂ እዚ ድማ ብሓንቲ ሳይድ እዩ። ሕጂ እዚኣ ሳይድ ምልእቲ ማለት እዩ። እታ ሳይድ ሕጂ ከምዚኣ ጌራ እታ ብምልእታ ትስሕባ ዘላ። እዚ ጌራ ናብቲ ጌርካ ሕጂ ይጸልም ገለ እዩ። ሕጂ ከምዚ ጌርካ እዚኣ ድማ ትስሕባ ትኽእል ማለት እዩ። እዚኣ ሳሴት ሽዑ ዘላ እዚኣ፣ እዚኣ ድማ እዛ ሳሴት ድማ ሕጂ እዚ ኪዩብ ተኾይኑ ሕጂ ክንደይ ኣለዎ ማለት እዩ? ኣርባዕተ እዩ ዘለዎ። እዚ ሓደ ገጽ፣ እዚ ክልተ ገጽ፣ ሰለስተ ገጽ፣ ኣርባዕተ፣ ሓሙሽተ፣ ሽዱሽተ እዩ ዘለዎ። ሽዱሽተ ኣለዎ። ሶሪ፣ እዚ ሕጂ ሪኦም፣ እዚ ሃፍተ ቢልኩሞ ይነውሕ ኣብኡ ከሎ፣ ይሓጽር፣ ይነውሕ፣ ከምኡ ኢልኩም ክትገብርዎ ትኽእሉ ኢኹም ማለት እዩ። እዚኣ ጌርኩም፣ እዚኣ ድማ፣ እዚ ሕጂ እውን ትሕንጽጹሉ ትኽእሉ ኢኹም። ሕጂ ንኣብነት ሕጂ ካብዚኣ ሕንጻጽ ሕጂ በይና፣ ሕጂ እንታይ ትገብርዋ እዚኣ? ኣብዚ ኣቲኹም ዋላ ሃፍ ተብልዎ ሓንሳብ ንእሽተይ ማለት እዩ። ሕጂ ኣብዚ ኣቲኹም ትሕንጽጹ ትኽእሉ ኢኹም። እዚኣ ሕጂ ትሕዝዋ ምሽ? ሕጂ ከምዚኣ ጌርኩም ሕጂ እንታይ ትገብሩ? እዚኣ ኣብዚኣ ዘላ ታሕቲ እዚኣ ጸቕጥዋ። ሕጂ እዚኣ ሕጂ ከምዚኣ ጌርኩም እንታይ ትገብሩ? ራእይዋ፣ ሕንጻጽ መጺኣ ኣላ። ትርእይዋ ኣለኹም ዶ? እዚኣ ጌርኩም ሕጂ ሕንጻጽ ኣላ፣ ካብዚኣ ተውጽኡ ትኽእሉ ኢኹም። እዚኣ ትገብርዋ ሽዑ ኣብዚ ኣቲኹም እንታይ ትገብሩ? ራእይ፣ ሓደ ክንደይ ኮይነን ሕጂ ነቑጣ በዚሐን። ከምኡ እናገበርኩም ሕጂ ሕንጻጻት ትውስኹ ትኽእሉ ኢኹም ማለት እዩ። ሕጂ ራእይ፣ ኣብዚ ዋላ ኣቲኹም ሕንጻጻት ከምዚ ጌርኩም ትውስኹ፣ እዚ ኸዓ ከምዚ ጌርኩም ትውስኹ። ከምዚ ጌርኩም ድማ ናብዚ ኸዓ ትውስኹ። ከምዚ ጌርኩም ደሓን ትውስኹ። ሕንጻጽ እናገበርኩም ትውስኹ ትኽእሉ ኢኹም። እዚ እውን ሕብርታት እዩ። እዚ ሕጂ እንታይ ትገብርዋ? በይና ከምዚኣ ጌርኩም ትዓልዋ። ከምዚ ጌርኩም ትኸዱ ማለት እዩ። እዚኣ ሕጂ ከለር እዩ፣ ፍርቂ ፍርቂ ጌርካ ትመልኦ ገለ መለ እዩ። ከምኡ ነገራት እዩ፣ ንሓንቲ ብዙሕ ኣየድልን። እዚ ድማ ከምዚ ጌርካ ዝተጠወካዮ ርእዮ፣ እዚ ድማ ከምዚ ናይ ቦርድ ነገር እዩ። እዚ ድማ ከምዚ ጌርኩም ሕጂ እዚታት ከምዚ ጌርኩም ቅርጽታት ክትወጣጠሉ ትኽእሉ ኢኹም። ሕጂ እዚኣ ነጊረኩም እየ፣ እዚኣ ከመይ ጌርካ፣ እዚኣ ሕጂ ሓንቲ ሕንጻጽ እያ ትሕዝ። ሓንቲ ሕንጻጽ በይና ሒዛ ከምዚ ትገብሮ ማለት እዩ። እታ ዝሓሸት ግና እንታይ ትገብርዋ እዚኣ እያ። እዛ ሓንቲ ሕንጻጽ ራእዩ ሕጂ ኣባላሽዎ። ከመይ ገይርዎ ትርእይዎ ኣለኹም ዶ? ኣጸሊምዎ ኣሎ፣ ኣባላሽዎ፣ ከምኡ ገይሩ የባላሽዎ እዩ ማለት እዩ። እዚኣ ግና እታ ዝሓሸት እያ። ከምዚ ጌርኩም እዚ ሕጂ ከምዚ ክትገብርዎ ትኽእሉ ኢኹም፣ ዝሓሸት ማለት እዩ። እዚኣ ባክ ሕጂ ትብልዋ፣ ሕጂ ዕርይዎ ኣሎ ማለት እዩ። እዚ ዝሓሸ ማለት እዩ። እዛ ነቑጣ እውን ጽብቕቲ እያ። ሓንቲ ነቑጣ እናገበርካ ሕጂ ዋላ እዚአን ኩለን ነቑጣ ሕጂ ብሓንሳብ እውን ክትገብረን ትኽእል ኢኻ። ኣብዚ ማለት እዩ። ኣብዚ ናይ ነቑጣታት እንታይ ትገብሮ? እዚኣ ላዕሊ ትርእይዋ ዘለኹም ጎኒ ኪዩብ ዘላ፣ ራይት ዘላ፣ እሳ ጥውቕዋ። እሳ ምስ ጠወቕኩም ሕጂ እታ ዝደለኹማ ኩለን ትጥውቕወን፣ እተን ዝደለኹመን፣ እተን ዘዝደለኹመን ትጥውቕወን። እዚኣ ሕጂ ትጥውቓ ከምዚኣ ጌርካ፣ እዚኣ ትጥውቓ። ይረኣየኩም ኣሎ ኢልኩም ተስፋ ገብር። እዚኣ ጥውቓ፣ እዚኣ ጥውቓ። ሕጂ እዚአን ላዕለዎት ጥራይ ጠዊቐየን ኣለኹ። ሕጂ ላዕለዎት ከመይ ኢለን ክኸዳ እየን ኩለን ራእዩ። እዚኣ ኢለን ኣብ ከሎ ዓብያ ማለት እዩ። ኣብዚ እውን ከምኡ ክትገብሩ ኢኹም። በብሓደ ኩሉ ብሓደ ትገብርዎ ትኽእሉ ኢኹም። ሕጂ ንኣብነት እዚኣ ራይት ዶ ትገብርዋ፣ እዚኣ በይና ትገብርዋ። እዚኣ ምሳ፣ እዚኣ ምሳ፣ እዚኣ ምሳ እናገበርካ፣ እዚኣ ሕጂ ራእይዋ ነዊሓ፣ ነዊሓ። እዚ ድማ ንውስኸላ። ራይት ኢልኩም እዚ ንውስኸላ ምስኡ። እዚኣ ድማ ራይት ንውስኸላ። እዚ ጌርኩም እዚ ትገብርዎ፣ እዚ ድማ ከምዚ ትገብርዎ ትኽእሉ ኢኹም። ሕጂ ኩለን ገይረየን ዳርጋ ኣለኹ። እዚ እንታይ ተሪፉ? ብታሕቲ ተሪፉ። ብታሕቲ ኸዓ እዚ ሕጂ ገይረየን ኣለኹ። ሕጂ ርአዩ፣ ኩለን ገይረየን ኣለኹ። ሕጂ ኩለን እንታይ ክኾና እየን? ንላዕሊ ክኸዳ እየን። እንታይ ብዓባያ ትኸይድ ኣላ። ትርእይዎ ኣለኹም? ከምዚ ጌርኩም ድማ እውን ክትሰርሑ ትኽእሉ ኢኹም ማለት እዩ። ሕጂ ንሎማዓንቲ ሒዘዮ ዝመፀኹ ተረዲእኩም ክኸውን ተስፋ ይገብር። ኣብ ዝመፅእ ሕጂ ብዛዕባ ሞዴሊንግ ከመይ ጌርካ ሕጂ ተንቀሳቓሲ ትገብሮ ዝብል ኣብዚ ሞዴሊንግ ዝለዓል ትሪእዎ ዘለኹም ኣኒሜሽን ከመይ ጌርካ ትሰርሖ እዩ ክኸውን። ንሎማዓንቲ ኢለ ዘቕርብክዎ ተረዲእኩም ክኸውን፣ ሶሪ፣ ሓንቲ ካብዚኣ ዝረሳዕኩልኩም እንታይ ኣሎ? ከለር እየ ሕጂ ረሲዐልኩም። እዚኣ ትሪእዋ ዘለኹም ከለር፣ ሕጂ ከለር ኣብ ድሌትኩም ክትገብርዎ ትኽእሉ ኢኹም። ኣውቶ ፎከስ እንዲ ሕጂ ድሌትኩም ዝተደሊኹም ቀይሕ ተደሊኹም ሕጂ ኣብዚ ከምዚ ጌርኩም ኣብዚ ናይ ሰማያዊ ተእትውዎ። ሰማያዊ እዚ ሕጂ ኦኬ ተይኩሞ ሰማያዊ ይኾነልኩም። ትመርጹ እዚ ማለት እዩ። ከም ድሌትኩም ጌርኩም ኣብዚ ሕጂ ዋላ ከምዚ ጌርካ ሰማያዊ ኦስስ ኣጸልም እናበልካ ትገብሮ ትኽእል ኢኻ። ኣብዚ እውን ብጫ ኣሎ፣ ገለ ድሌትኩም ክትገብሩ ትኽእሉ ኢኹም ማለት እዩ። እናጋበርኩም ክትሰርሑ ትኽእሉ ኢኹም ማለት እዩ። ሕጂ ግን ዋላ ደሓን ክብለና ጻዕዳ ንግበራ ኣለና። ከምኡ እናገበርኩም ሕጂ ክትሰርሑ ትኽእሉ ኢኹም ማለት እዩ። እዚኣ ቴክስቸር ድማ ድሌትካ ስእሊ ተእቱ ማለት እዩ። ሕጂ ቴክስቸር ተእትዉ፣ ሕጂ ኣብ ስእልታት ክመጸካ እዩ። ሕጂ ዋላ ዘሎ ሕጂ ስእሊ ንኣብነት ዋላ ዝኾነ ሰብ ጠቒምና ነእቱ። ሕጂ ረኢ ሰብ ነእትዎ፣ እቲ ስእሊ ከም ስለ ዝነበረ ረኢ። ኣብኡ እቲ ስእሊ እትይዎ ማለት እዩ፣ ኣብቲ ክስታይ። ከምዚ እናገርካ እውን ተእቱ ትኽእል ኢኻ ማለት እዩ። ተረዲእኩም ክኸውን ተስፋ ገብር። እዚኣ ቀዳመይቲ እዚኣ እንደነገርኩም ድማ ዘለኹ እዛ ፖዚሽን ኢለኩም ነዚኣ ኢለኩም። እዛ ካልኣይቲ ድማ ሮቴሽን ዝብል ዘላ። ሕጂ እዚኣ ሮቴሽን ጌርካ እዚኣ ሕጂ 90 ተይካ ሕጂ ክትግለጽ እያ። ርእይዋ ናበይ ኮይና ተገሊጻ ሪኢኹም ማለት ተገሊጻ። እናገርኩም እዚ 90 ሮቴሽን ጌርና ጸኒሕና። እናገርኩም ክትቀያይርዎ ትኽእሉ ኢኹም ማለት እዩ። እዚኣ ታሕተወይቲ ድማ ስኬል ዕብየት ሕጂ 10 ወሲድና ይዓቢ። 10 ጌርና ዓቢና ዝፍቲ ማለት እዩ። ከምኡ እናገበርኩም ትቕይርዎ ትኽእሉ ኢኹም ማለት እዩ። ንሎማዓንቲ ዘዳለኽዎ ተረዲእኩም ክኸውን ተስፋ እገብር። ኣብ ዝመጽእ ክፋል ብዛዕባ ከመይ ጌርካ ኣኒሜሽን ትገብሮ ኩሉ ነገራት ክነጋግረኩም እየ። ክሳብ ሽዑ ዝረክብና ነዛ ቻነል እዚኣ ድማ ፕሊዝ ሳብስክራይብ፣ ላይክ፣ ሸር፣ ኮመንት ድማ ኣይትረስዑ። ሳብስክራይብ በልዋ እሞ ብዙሕ ቪድዮታት እያ ትዝርግሕ። እዚኣ ተኸታተሉ። ክሳብ ኣብ ካልኣይ ክፋል ንራኸብ። ሰሰናዩ።